بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣስተምህሮና ናይ ተውሒድ ኣብኡ ኢና ንቕጽል ዘለና። እቲ ኣገዳሲ ኩላ ግዜ ክንዛረበሉ ዘለና ስለ ዝኾነ፣ ነዚ ናይ ተውሒድ ደጋጊምና ንመላለሶ ኣለና። ኣልሓምዱሊላህ፣ ንነዊሕ ግዜ እውን እቲ ክዝከር ዘለዎ፣ እቲ ክጥቀስ ዘለዎ ምስ ጉዳይ ናይ ተውሒድ ዝተሓዝ፣ ብፍላይ ንተውሒድ ፈድሊ ናቱ ወይ እቲ ብልጭኡ እንታይ ምዃኑ፣ ከምኡ እውን ንተውሒድ ዝጻረር እዚ ክንፈልጦን ካብኡ ክንጥንቀቕን ናይ ግዴታ እዩ ማለት እዩ። ካብቲ ንተውሒድ ዝጻረር ኣብቲ ዝሓለፈ ግዜ ዝረኣናዮ ማለት እዩ፣ መሓባ ወይ ምፍታው ካብ ረብን ካብ ረሱልን ንላዕሊ ዝኾነ ይኹን ኣብሊጽካ ክትፈቱ የብልካን። እንተ ደኣ ኣብሊጽካ ትፈቱ ኮይንካ ንኻሊእ፣ እቲ ኢማን ጎደሎ ምዃኑ ርኢና ማለት እዩ። ብፍላይ መቐረት ናይ ኢማን ኣብ ምንታይ እዩ ዝርከብ እንተ ደኣ ኢልካ፣ ኣብ መሓባ እዩ። ናይ ብሓቂ ብልብኻ እቲ ዲን ኣልኢስላም ወይ ኣልኢማን እንተ ደኣ ፈቲኻ፣ ንረቢ ስብሓን ወተዓላ እንተ ደኣ ፈቲኻ፣ ከምኡ እውን ንረሱል ዓለይሂ ሰላቱ ወሰላም ካብ ኩሉ ነገራት ንላዕሊ ኣብሊጽካ እንተ ደኣ ፈቲኻ፣ መቐረት እውን ትረኽበሉ ኢኻ ነቲ ኢማን። ولهذا النبي عليه الصلاة والسلام እንታይ ኢሎም? ثلاث من كن فيه وجد بهن حلاوة الإيمان። ሰለስተ ነገራት ኣብ ነፍሱ እንተ ደኣ ኣለዎ ኮይነን ሓደ ሰብ መቐረት ናይ ኢማን ይረክብ ኢሎም። وجد بهن حلاوة الإيمان. هذا من ثمرات محبة الله ورسوله። መሓባ ናይ ረብን ናይ ረሱልን እንተ ደኣ ኣለካ ኮይኑ፣ ንረብን ንረሱልን እንተ ደኣ ብሓቂ ትፈቱ እንተ ደኣ ኮይንካ፣ ፍሪኡ እንታይ እዩ እንተ ደኣ ኢልካ፣ መቐረት ትረኽበሉ ማለት እዩ። لذة، حلاوة الإيمان، لذته ማለት እዩ። መቐረት ኣለዎ እቲ ኢማን። لأن الإيمان الصادق له لذة في النفوس وله طمأنينة في القلوب። መቐረት ኣለዎ፣ ርግኣት፣ ህድኣት፣ ቅሳነት እውን ትረክብ ኣብ ልቢ ማለት እዩ። هذا هو الإيمان الصادق። እዚ እቲ ኢማን ናይ ብሓቂ ሓቀኛ ኢማን እንተ ደኣ ኮይኑ፣ ጠማእኒና ኢኻ ትረክብ፣ መቐረት ኢኻ ትረኽበሉ። تجد المؤمن يتلذذ بالإيمان። እቶም ናይ ብሓቂ ኢማን ዘለዎም ናይ ብሓቂ ጣዕሚ እዮም ዝረኽብሉ ማለት እዮም። ويطعم الإيمان أكثر مما يطعم أي أنواع الملذات። ብዙሕ ነገራት ኣሎ ደስ ዝብለካ፣ ጥዑም ዝኾነ ነገር ይህሉ ኸውን። ላኪን እቲ ናይ ብሓቂ ኣብ ኢማን ዝኣተወ ግን ልዕሊ እዚ ኢማን ኣሎ መቐረት እንተ ደኣ ኢልካዮ ኣይኣምነካን እዩ። ምኽንያቱ እቲ ዝለዓለ መቐረት ስለ ዝረኸበ ማለት እዩ። እምበኣረይ መቐረት ናይ ኢማን ክትረክብ እንተ ደኣ ኮይንካ፣ ጣዕሚ ናይ ኢማን እታ ቀዳመይቲ أن يكون الله ورسوله أحب إليه مما سواهما። ካብ ዝኾነ ይኹን ንላዕሊ እቲ ዝተፈተወ ናባኻ ረብን ረሱልን እንተ ደኣ ኮይኑ፣ እዚ መቐረት ናይ ኢማን ይረክብ። أي أحب إليه من نفسه፣ ወላ ካብ ነፍስኻ ንላዕሊ፣ وأحب إليه من كل شيء፣ ካብ ዝኾነ ይኹን ንላዕሊ ንረብን ንረሱልን እንተ ደኣ ትፈቱ ኮይንካ፣ ومن الوالدين والأولاد والأقارب والأصدقاء፣ ካብ ውላድካ፣ ካብ ወላዲኻ፣ ካብ ኣዕሩኽትኻ፣ ካብ ኩሉ ደቂ ሰባት እንተ ደኣ ዝተፈተወ ኮይኑ ረብን ረሱልን ናባኻ፣ ብማዕና ከመይ ጌርካ እቲ ሚዛኑ እውን እቲ ናይ ረብን ናይ ረሱልን ንዕኡ ተቐድም እንተ ደኣ ኮይንካ፣ ንዕኡ ክተቐድም ከለኻ ደስ ዝብለካ እንተ ደኣ ኮይኑ፣ እዚ መቐረት ናይ ኢማን ትረኽበሉ ማለት እዩ። وأن يحب المرء لا يحبه إلا لله። ካብቲ መቐረት ናይ ኢማን ትረኽበሉ ሓደ ድማኒ يحب الإنسان من بني آدم፣ ድኾነ ካብ ደቂ ሰባት ንስኻ ትፈትዎ ማለት እዩ። ላኪን لا يحبه إلا لله፣ ክትፈትዎ ከለኻ ምእንቲ ረቢ ኢልካ ትፈትዎ ማለት እዩ። ያኒ ድኾነ ይኹን ጥቕሚ ናይ ኣዱንያ ይኹን ወላ ድኾነ ይኹን መስለሓ ጥቕሚ የብልካን። ላኪን ሊላህ ኢልካ ትፈትዎ፣ መንገዲ ረቢ ዝሓዘ እዩ፣ ኢማን ዘለዎ ስለ ዝኾነ እዩ ኢልካ እንተ ደኣ ፈቲኻዮ፣ መቐረት ትረክብ ኢኻ ናይ ኢማን። وهذا فيه فضل المحبة في الله بين المؤمنين። እዚ እውን እንታይ የረድኣና ማለት እዩ? ኣብ ነንሕድሕዶም እቶም ሙእሚኒን ፍቕርን ስኒትን ክገብሩ ከም ዘለዎም። والمحبة في الله፣ እቲ ምእንቲ ረቢ ኢልካ ምፍታው፣ أوثق عرى الإيمان፣ እቲ ዝተረረ ገመድ ናይ ኢማን እንታይ እዩ እንተ ደኣ ኢልካ፣ ምእንቲ ረቢ ኢልካ ምፍታው። كما في الحديث፣ ኣብ ሓዲስ ኣለና፣ እንታይ ኢሎም ነቢ ዓለይሂ ሰላቱ ወሰላም? أوثق عرى الإيمان፣ እቲ ዝተረረ ገመድ ናይ ኢማን፣ الحب في الله والبغض في الله፣ ምእንቲ ረቢ ኢልካ ትፈቱ፣ ምእንቲ ረቢ ኢልካ ድማ ትጸልእ። ومن السبعة الذين يظلهم الله في ظله يوم لا ظل إلا ظله። የውመል ቅያማ ጽላል ዘይብሉ መዓልቲ ኣሎ። ውሱናት ሰባት ጽላል ዝረኽቡ ኣለዉ፣ ሰብ ኢማን ዝኾኑ። ኣብዚ መዓልቲ እዚ እውን ኢማን፣ ጽላል ዘይብሉ መዓልቲ እውን ጽላል ዝረኽቡ መን እዮም እንተ ደኣ ኢልካ፣ ورجلان تحابا في الله اجتمعا عليه وتفرقا عليه፣ ምእንቲ ኣላህ ኢሎም ዝተፋተዉ ሰባት፣ ክሳብ መጨረሻ ድማ ብሓንሳብ ስጋብ ሞት መጺኡ ዝፈላልዮም ድማ በታ መሓባ ዝተፈላለዩ እንተ ደኣ ኮይኖም፣ እዚኣቶም ጽላል ዘይብሉ መዓልቲ ጽላል ይረኽቡ ማለት እዮም። وفي الحديث الصحيح፣ ኣብ ሓዲስ እውን ኣለና፣ ሓደ ሰብኣይ رجلا خرج إلى قرية ليزور፣ ናብ ሓደ ዓዲ ይኸይድ ነይሩ፣ ይገይሽ ነይሩ። ሕጂ እንዳኸደ ከሎ ኣብቲ መንገዲ ሓደ ሰብ ጸኒሑ፣ ናበይ ደኣ ትኸይድ ኣለኻ ኢልዎ። ወላሂ ኣብዛ ዓዲ እገለ ናብኣ ይኸይድ ኣለኹ ኢልዎ። እንታይ ደኣ ኣለካ ናብኡ ደኣ ትኸይድ ምስ በሎ፣ ሓደ ሓወይ ኣሎ፣ ንዑ ክበጽሖ፣ ንዑ ሰላም ክብሎ እየ ዝኸይድ ዘለኹ ኢልዎ። ገለ ጥቕሚ ኣለካ ድዩ ወይ ምስኡ ንግዲ ይኹን ወይ ዝኾነ ናይ ዓለማዊ ጥቕሚ ኣለካ ድዩ ምስ በሎ፣ ላ ወላሂ ኣነስ ወላ ሓንቲ ምስኡ ሊላህ ኢለ ምእንቲ ረቢ ኢለ እየ ዝያራ ዝኸዶ ዘለኹ እምበር ወላ ሓንቲ ካብኡ ዝደልዮ ጥቕሚ ናይ ኣዱንያ የብለይን ይብሎ። እምበኣረ ይብሎ፣ ኣነ መላኢካ እየ ኢልዎ። ናይ ሰብ ረብል ዓለሚን ልኢኹኒ ከም ሰብ ተመሲለ መጺኤካ ኣለኹ። ረበል ዓለሚን ከም ድፈተወካ ከበስረካ ኢለ እየ መጺኤ ኢልዎ። ከምቲ ንኣላህ ኢልካ ድፈተኻዮ ረቢ ድማ ንዓኻ ድማ ፈትዩካ ከም ዘሎ ከበስረካ ኢለ እየ መጺኤ ኢልዎ ማለት እዩ። أن الله قد أحبك كما أحببته فيه፣ ከምቲ ንረቢ ኢልካ ድፈተኻዮ ረቢ እውን ንዓኻ ፈትዩካ እዩ ኢልዎ ማለት እዩ። ኢዘን ብዙሕ ሰብ ክራኸብ ይኽእል እዩ፣ ክሰማማዕ ይኽእል እዩ፣ ጥቕሚ ናይ ኣዱንያ ክኸውን ይኽእል እዩ። ላኪን ሊላህ ኢልካ ምእንቲ ረቢ ኢልካ እንተ ደኣ ፈቲኻዮ ዝያራ እንተ ደኣ ጌርካሉ እውን እዚ ዓይነት እዚ ደረጃ ትረክብ። በስ ልዕሊ ኩሉ ግን እንታይ እዩ ደሎ? መቐረት ናይ ኢማን ትረክብ ማለት እዩ። ሕጂ እቲ ኣልሑብ እቲ ምፍታው ስኒ ደረጃ ከም ደለዎ ማለት እዩ። ምፍታው ኣብ እስልምና ዓብዪ ደረጃ እዩ ዘለዎ። ካብተን ቀንዲ መሰረታት ናይ ዒባዳ እንታይ እንተተባሂለን? ምፍታው፣ ምፍራሕ፣ ምትስፋው፣ ተስፋ ምግባር ማለት እዩ። እምበኣረይ ምፍታው ሓደ ካብቲ ጽኑዕ ዝኾነ ናይ ኢማን ምልክት እዩ ማለት እዩ። ኢዘን ረብን ረሱልን ክትፈቱ፣ ምእንቲ ረቢ ኢልካ ንሰብ ክትፈቱ፣ ከምኡ ሳልሳይ ድማ الخصلة الثالثة التي يجد بها العبد حلاوة الإيمان፣ መቐረት ናይ ኢማን ትረኽበሉ ካሊእ ድማ وأن يكره أن يعود في الكفر بعد إذ أنقذه الله منه፣ ረቢ ካብ ኩፍሪ ኣድሒኑካ፣ ካብ ክሕደት ኣድሒኑካ፣ ናብኡ ክትምለስ ናይ ብሓቂ ትጸልኦ እንተ ደኣ ኮይንካ፣ كما يكره أن يقذف في النار፣ ከምዚ ናብ ሓዊ ክድርብዩኻ ትጸልኦ፣ ናብ ኩፍሪ ክትምለስ ድማ እንተ ደኣ ናይ ብሓቂ ትጸልኦ እንተ ደኣ ኮይንካ፣ እዚ መቐረት ናይ ኢማን ትረኽበሉ ማለት እዩ። ኢዘን መቐረት ናይ ኢማን ከመይ ጌርካ ይርከብ ንዝበሃል፣ እዚ ዓይነት እዚ መሓባ እንተ ደኣ ኣለካ፣ ምፍታው እንተ ደኣ ኣለካ ኮይኑ፣ መቐረት ናይ ኢማን ትረክብ ማለት እዩ። ኣማ ገለ ገለ ሰብ ኣሎ፣ ያዕኒ ኢማን ኣለኒ ይብል፣ ገለ ነገር ጥቕምታት ክጎድሎ እንከሎ ንድሕሪት ድምለስ እንተ ደኣ ኮይኑ፣ እዚ መሓባ ናይ ብሓቂ ከም ዘይብሉ ደረጋግጽ እዩ ማለት እዩ። ወይ እውን ኣዝያ ክረክብ እንከሎ ጸገም ብሰንኪ ኢማን፣ ኢማን ስለ ዘለዎ፣ በዚ ኢማኑ ዝተፈቲኑ ጸገም ሽግር እንተ ደኣ ወሪድዎ ንድሕሪት እንተ ደኣ ድምለስ ኮይኑ፣ እዚ እንታይ የረድኣና ማለት እዩ? እቲ ኢማኑ ሙሉእ ከም ደይኮነ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወሚነ ናሲ መን የቁሉ ኣመና ቢላህ፣ ገለ ሰባት ኣለዉ ኣሚንና ኢና ዝብሉ፣ ፈኢዛ ኡዝየ ፊላህ፣ ኣብቲ መንገዲ ናይ ኢማን፣ ኣብቲ ናይ መንገዲ ረቢ ስለ ዘሎ፣ ኣብኡ መጉዳእቲ እንተ ደኣ መጺእዎ፣ ጀዓለ ፊትነተ ናሲ ከዓዛቢላህ፣ እቲ ፊትና ናይ ደቂ ሰባት እቲ ፈተነ ከምዚ ዓብዪ መቕጻዕቲ፣ ክንድቲ ናይ ረቢ መቕጻዕቲ ገይሩ ይቖጽሮ ማለት እዩ። መቕጻዕቲ ናይ ረቢ እዩ ዝኸብድ፣ መቕጻዕቲ ናይ ደቂ ሰባት ፈኲሱ እዩ፣ ላኪን ክንድቲ መቕጻዕቲ ናይ ረቢ ገይሩ ይሪኦ ማለት እዩ። ኣመ ልሙእሚን ፈኢነሁ የስቢር፣ ኢማን ዘለዎ እንተ ደኣ ኮይኑ፣ ወላ ኣዝያ ተመጾ፣ ወላ ጉድኣት ተመጾ፣ ሰብሪ ገይሩ እዩ ዝጓዓዝ ማለት እዩ። ወለው ናለሁ ሸይኡ ሚነል መካርህ፣ ወለው ሓወለ ናስ ኣን የስሪፉ ዓን ዲኒህ፣ ወላ ካብ ዲንካ ክፍትኑኻ፣ ከውጽኡኻ ኢሎም፣ ኩሉ ዓለማዊ ጥቕሚ ወላ እንተሃቡኻ፣ ኩሉ ወላ ሓንቲ ድምብርጽ ዘይብለካ እንተ ደኣ ኮይኑ፣ እቲ ኢማን እንተ ደኣ ትፈቱ እንተ ደኣ ኮይንካ፣ ወላ እኮ ክንቀትለካ ኢና፣ ወላ እኮ ከምዚ ክንገብረካ ኢና ኢሎም ተሃደድዎ፣ ወላ ዝኾነ እንተገበሩሉ፣ ካብታ ዲኑ፣ ካብታ ኢማኑ እንተ ደኣ ንድሕሪት ዘይምለስ እንተ ደኣ ኮይኑ፣ እዚ ሓደ ምልክት ናይ ኢማን እዩ ማለት እዩ። ሓታ የልቀ ላህ፣ ከምኣ ኢሉ ምስ ረቢ እንተ ደኣ ተራኺቡ፣ እዚ ኢማን ከም ደለዎ ደረዲ እዩ ማለት እዩ። እምበኣረይ ካብቲ መቐረት ናይ ኢማን ዝርከበሉ እዘን ሰለስተ እዚኣተን ጠቒሶም፣ ወቀውሉሁ ወኣን የክረሃ ኣን የዑዳ ፊል ኩፍር ባዕደ ኢዝ ኣንቀዘሁ ላሁ ሚንሁ፣ ከምቲ ረብል ዓለሚን ካብ ኩፍሪ ኣድሒኑካ ናብ ኢማን ኣቲኻ ኣለኻ። ናብ ኢማን ምስ ኣተኻ ናብ ኩፍሪ ምእታው እንተ ደኣ ኣጸቢቕካ እንተ ደኣ ትጸልኦ ኮይንካ፣ ከምዚ ናብ ሓዊ ትድርበይ ዘለኻ እንተ ደኣ ኮይኑ ዝስምዓካ ኮይኑ፣ ሃዛ ፊሂ ደሊል ዓላ ኣነ ኢማን ናትካ ምልኡነት ከም ዘለዎ የረድእ ማለት እዩ። ወኣይደን ሃዛ ፊሂ ደሊል ዓላ ኣነ ኣልሙክራህ ኢዛ ሰበረ ዓላ ልኢክራህ ወሰበረ ዓላ ልቀትል ኣነሁ የኩኑ ምን ሃዘ ኖዕ። እንተ ደኣ ተፈቲንካ፣ ወላ እውን ምእንቲ ዲንካ ኢልካ ክሳብ ሞት እውን በጺሕካ፣ እዚ እንታይ እዩ ዘረድእ? ሰብሪ እንተ ደኣ ጌርካ፣ ሓላዋ ናይ ኢማን፣ መቐረት ናይ ኢማን ከም ዝረኸብካ፣ ከምኡ እውን ከም ትረክብን የረጋግጽ ማለት እዩ። ወሊሃዛ ጃአ ፊ ቅሰቲ ረጁለይን ኣለዘይኒ መራ ዓላ ሰነም። ክልተ ሰባት ኣብ መንገዲ ይኸዱ ነይሮም። ሕጂ ኣብ መንገዲ እንዳሓለፉ ከለዉ ሓደ ጣኦት ኣሎ። ነዚ ጣኦት እዚ ቁርባን ኣቕሪብካ ኢኻ ትሓልፍ። ሰባት ነዚ ሓደ ሒዞሞ ንዓ ኢሎሞ፣ ኣይትሓልፍን ኢኻ በዚ ክሳብ ቁርባን ተቕርብ ኢሎሞ። እንታይ እሞ ቁርባን ክገብር? ዝኾነ ሕረድ ኢሎሞ። ዝሕረድ የብለይን ኢሉ። ደሓን ወላ ሃመማ ይኹን ጥራሕ፣ እቲ ንያ ናትካ ንቁርባን ኢሉ ጥራሕ እምበር ይኹን፣ ዝኾነ ወላ ሃመማ ተኾነ እውን ምስ በልዎ፣ ሕራይ ኢሉ ሃመማ እንኩም በሉ ኢሉ ቁርባን ሂቡ ማለት እዩ። ብሰንኪ እዛ ቁርባን እዚኣ ንደይ ረቢ ዒባዳ ንያ ስለ ዝገበረ፣ ካብቶም ኣህሊ ናር ኮይኑ ማለት እዩ። እቲ ሓደ ድማ መጺኡ፣ ንዓ ቁርባን ግበር ኢሎሞ፣ ኣይገብርን እየ ኣነ ብጀካ ንረቢ ኢሎሞ፣ ክንቀትለካ ኢና፣ ወላ ቀተሉኒ ቀቲሎሞ፣ ደኸለል ጀና፣ ንጀና ኣትዩ ማለት እዩ። ንዘይረቢ ዒባዳ ኣይገብርን እየ ኢሉ እቲ መሓበትላህ ስለ ዘቐደመ ሚን ኣህሊል ጀና ኮይኑ ማለት እዩ። ኢዘን እዚ እንታይ ይረድኣና? ፈሃዘ ልሓዲስ ሚዛን እዩ። እዚ ሓዲስ እዚ መምዘኒ እዩ። የዚኑ ልዓብዱ ቢሂ ኢማነሁ፣ ኢማንካ ከመይ ከም ደሎ ትፈልጥ ማለት እዩ። እንተ ደኣ ኣን የኩነ ኣላሁ ወረሱሉሁ ኣሓባ ኢለይሂ ሚማ ሲዋሁማ፣ እንተ ደኣ ረብን ረሱልን ናባኻ ዝተፈተዉ ኮይኖም፣ ወላ እኮ ዝኾነ ይኹን ሂቦምኻ፣ እዚ ክንገብረልካ ኢና፣ እዚ ክንገብረልካ ኢና፣ ካብዚ ግን ግደፎ ኢሎምኻ፣ ዲንካ ደይትገድፍ እንተ ደኣ ኮይንካ፣ እዚ ሓደ ምልክት ናይ ኢማን እዩ። ወኣን ዩሕበ ልመርእ ላ ዩሕብሁ ኢላ ሊላህ፣ ንሓደ ሰብ እውን ክትፈትዎ ከለኻ ምእንቲ ኣላህ ኢልካ ትፈትዎ ማለት እዩ። ላ ዩሕብሁ ምን ኣጅሊ ጠማዕ ኣዱንያ ወሙረቂባቲሃ፣ ናይ ኣዱንያ ጥቕሚ፣ ናይ ኣዱንያ ነገር ደሊኻ ዘይኮነ፣ እንታይ ደኣ ሊላህ ኢልካ ትፈትዎ። እዚ መቐረት ናይ ኢማን ትረኽበሉ። ወኣን የክረሃ ኣን የዑዳ ፊል ኩፍር፣ ናብ ኩፍሪ ክትምለስ ድማ ልክዕ ከምዚ ናብ ሓዊ ድድርብዩኻ ዘለዉ ከምኡ ኮይኑ እንተ ደኣ ተራእዩካ ድማኒ፣ ከምኡ እንተ ደኣ ጸሊእካዮ ነቲ ኩፍር፣ መቐረት ናይ ኢማን ትረክብ ማለት እዩ። ኢዘን ተክሚል ኣልመሓባ፣ ኣን የኩነ ኣላህ ወረሱለሁ ኣሓባ ኢለይህ ሚማ ሲዋሁማ፣ ረብን ረሱልን ዝተፈተዉ ናባኻ ክኾኑ፣ እዚ ምሉእነት ናይ ኢማን እዩ። ካብኡ ጨንፈር ድወጽእ ድማ እንታይ እዩ? ኣን ዩሕበ ልመርእ ላ ዩሕብሁ ኢላ ሊላህ፣ ምእንቲ ረቢ ኢልካ ድማ እንተ ደኣ ትፈትዋ ኣለኻ ድማ፣ እዚ እውን ሓደ ካብቲ ጨንፈር ምልክት ናይ ኢማን እዩ ማለት እዩ። ከምኡ እውን ደፍዕ ማ ዩዳድሁ፣ ንኣንጻር ናይ ኢማን ክትከላኸሎ ማለት እዩ። يكره أن يعود في الكفر፣ ናብ ኩፍሪ ምምላስ ንዕኡ ክትጸልኦ፣ ንዕኡ እንተ ደኣ ናይ ብሓቂ ትጸልኦ እንተ ደኣ ኮይንካ፣ ረብል ዓለሚን መሰ ደሓነካ ካብ ኩፍር፣ እዚ ድማኒ ሓደ ካብቲ ሚዛን ናይ ኢማን ከም ዘለካ መቐረት እውን ትረኽበሉ ማለት እዩ። إذن فهذا حديث عظيم፣ እዚ ዓብዪ ሓዲስ እዩ ማለት እዩ። መምዘኒ ናይ ደቂ ሰባት እዩ። ኣብ ካሊእ ሪዋያ፣ ኣብ ካሊእ ሓዲስ ኣሎ፣ لا يجد أحد طعم الإيمان ድብል፣ መቐረት ናይ ኢማን ስኒ ሓደ ሰብ ኣይረክብን እዩ ክሳብ ረብን ረሱልን ናብኡ ዝተፈተዉ ዝኾኑ ዝብል ኣሎ ማለት እዩ። ኢዘን ረብን ረሱልን ናባኻ ዝተፈተዉ እንተ ደኣ ኮይኖም ምልክት ናይ ኢማን እዩ ማለት እዩ። እምበኣር ሓዲስ እብኒ ዓባስ قال من أحب في الله፣ ምእንቲ ረቢ ኢሉ ዝፈተወ፣ من أحب في الله يعني من أجل الله፣ ምእንቲ ረቢ ኢልካ ትፈቱ፣ فأحب المؤمنين لأنهم أولياء الله፣ ነቶም ሙእሚኒን ትፈትዎም፣ ንደሓለፉ፣ ንሰሓባ፣ ንታብዒን፣ ነቶም ረቢ ብቁርኣን ዝዘከሮም ትፈቱ። لا يحبهم من أجل طمع دنيا أو رغبة عاجله። ክትፈትዎ ከለኻ ንሓደ ሰብ ምእንቲ ኢማኑ፣ ምእንቲ ዲን ስለ ዘለዎ ኢልካ እንተ ደኣ ትፈትዎ ኮይንካ፣ እዚ ሓደ ካብቲ ምልክት ናይ ኢማን እዩ። من أحب في الله يحبهم في الله وأبغض في الله፣ ምእንቲ ረቢ ኢልካ ድማ ትጸልእ፣ ነቶም ሙናፊቂን፣ ነቶም ማዕስያ ዝገብሩ፣ ነቶም ኣብ ኩፍሪ ደለዉ ድማኒ፣ ገለ ነገር ኣጉዲሎምልካ ዘይኮኑስ፣ እንታይ ደኣኒ መንገዲ ናይ ረቢ ስለ ዝገደፉ ጸሊእካዮም ማለት እዩ። ووالى في الله أي أحب وناصر፣ ነቶም መንገዲ ረቢ ዝሓዙ ንዓቶም ተዐውቶም፣ ንዕኦም ደጋፊኦም እንተ ደኣ ኮይንካ ድማኒ፣ وعادى في الله፣ ነቲ ኩፍሪ ዝገብር፣ ነቲ ድጻረር ንዲን፣ ንዑ ድማኒ እንተ ደኣ ተጻሪርካዮ፣ فإنما تنال ولاية الله፣ እቲ ውላያ ናይ ረቢ ብኸምዚ እዩ ዝርከብ። እዚ እቲ ወሊ ናይ ረቢ ዝበሃል ማለት እዩ። ولاية الله محبته ونصرته፣ ረበል ዓለሚን ናትካ ዓዋቲ ይኸውን ማለት እዩ። محبة الله، فمن اتصف بهذه الصفات أحبه الله። እዚአን መግለጺ እዚኣተን ደለዎ እንተ ደኣ ኮይኑ ሓደ ሰብ ረበል ዓለሚን ይፈትዎ ማለት እዩ። ربنا عز وجل እውን እንታይ ኢሉ? يا أيها الذين آمنوا من يرتد منكم عن دينه፣ ኣንቱም ብረቢ ኣሚን ዝኣመንኩም ሰባት፣ እንተ ደኣ ካብ ዲንኩም ንስኻትኩም እንተ ደኣ ተመሊስኩም ንድሕሪት፣ فسوف يأتي الله رب العالمين፣ ካልኦት ህዝቢ እውን የምጽእ፣ بقوم፣ እንታይ ዝኾኑ፣ يحبهم ويحبونه፣ ንረቢ ዝፈትዉ፣ ረቢ እውን ዝፈትዎም፣ أذلة على المؤمنين፣ ትሑታት ዝኾኑ ነቶም ሙእሚኒን፣ أعزة على الكافرين፣ ኣብ ቅድሚቶም ካፊሪን ክኾኑ ከለዉ ኩርዓት ዝስምዖም፣ እቲ ዲን፣ ብዲኖም ብኢማኖም ዝኾርዑ ዝኾኑ፣ يجاهدون في سبيل الله ولا يخافون لومة لائم፣ ያዕኒ ኣብ መንገዲ ናይ ረቢ ድቃለሱ ዝኾኑ፣ ወላ ሓንቲ ነገራት ዘፍርሕ ዘይብሎም ዝኾኑ፣ ከምዚኣቶም እውን ረቢ ክትክእ ይኽእል እዩ። فإنما تنال محبة الله بطاعة رسوله። መሓባ ናይ ረቢ ብምንታይ ይርከብ እንተ ደኣ ተባሂሉ፣ ምእዙዝ ትኸውን ንረሱል ዓለይሂ ሰላቱ ወሰላም። ምእዙዝ ናይ ረቢ፣ ናይ ረሱል እንተ ደኣ ኮይንካ፣ ንረሱል ትኽተል እንተ ደኣ ኮይንካ፣ መሓባ ናይ ረቢ ትረክብ። لأن ربنا عز وجل እንታይ ኢሉ? قل إن كنتم تحبون الله فاتبعوني يحببكم الله። በሎም ኢኻ ያ ሙሓመድ ዓለይሂ ሰላቱ ወሰላም፣ إن كنتم تحبون الله፣ ንረቢ እንተ ደኣ ትፈትዉ ኮይንኩም፣ فاتبعوني፣ ንዓይ ተኸተሉ ኢኹም። ረሱል እታ ዝገበርዋ፣ ኣብ ኣሰጋግድኦም ድዩ፣ ኣብ ኣጻውምኦም ድዩ፣ ኣብ ሓጅ ድዩ፣ ኣብ ዑምራ ድዩ፣ ኣብ ኩሉ ዒባዳኻ ድዩ፣ እታ ረሱል ዝገበርዋ ልክዕ ከምኣ ትገብር ማለት እዩ። فاتبعوني፣ ደድሕሪ ረሱል ትኸይድ፣ يحببكم الله፣ ረበል ዓለሚን እምበኣር ክፈትወኩም እዩ። እዚኣ እታ መምዘኒት ማለት እዩ። ንረሱል ትኽተል ዲኻ? እታ ዘዝገበርዋ ዲኻ ትፈቱ? እወ፣ መሓባ ናይ ረቢ ክትረክብ ኢኻ ማለት እዩ። فمن اتبع الرسول أحبه الله፣ ንረሱል ዝተኸተለ ረቢ ይፈትዎ። ومن عصى الرسول صلى الله عليه وسلم أبغضه الله፣ ንረሱል ኣንጻር ናቶም ዝሰርሕ ድማ ረቢ ይጸልኦ ማለት እዩ። إذن فإنما تنال ولاية الله بذلك። ولاية፣ لا يحصل الإنسان على محبة الله ونصرته إلا بهذه الأمور። ረብል ዓለሚን ክፈትወካ፣ ረብል ዓለሚን ደጋፊኻ ክኸውን ብምንታይ ይርከብ እንተ ደኣ ተባሂሉ፣ በዚ ዓይነት እዚ ንረብን ንረሱልን ትፈቱ፣ ከምኡ ድማኒ ምእንቲ ረብን ረሱልን ኢልካ ድማኒ ተዕውት፣ ምእንቲ ረብን ረሱልን ኢልካ ድማኒ እንተ ደኣ ትጻረር እንተ ደኣ ኮይንካ፣ እስኻ ኢኻ ናይ ብሓቂ ዊላየቱላህ ትረክብ ማለት እዩ። ላኪን ይብል እብኒ ዓባስ፣ ወቀድ ሳረት ዓመቱ ሙኣኻት ናስ ዓላ ኣምሪ ዱንያ። ሎሚ ግን ካብቲ ደሕዝን ይብል፣ ሹፍ ኣብቲ ግዜኦም እዩ ከምኡ ድብል ደሎ። ያ ኣላህ፣ ኣብቲ ግዜ ሰሓባ። ሎሚ ዝተረኣኻዮ ስኒ ምእንቲ ናይ ጥቕሚ ናይ ኣዱንያ ኮይኖም ድፋተው ደቂ ሰባት ይብል። ሎሚ ዳ ኣብዚ ግዜና ተዝርኢሲ እንታይ ምበለ ነይሩ ማለት እዩ። ኢዘን፣ ኣልሓምዱሊላህ፣ እዚ ጉዳይ እዚ እውን ምእንቲ ረቢ ኢሉ ዝፈቱ፣ ምእንቲ ረቢ ኢሉ ዝሰርሕ እውን ኣሎ። እቲ ኸይር ኩላ ግዜ ቀጻሊ እዩ ዘሎ ማለት እዩ። وقال ابن عباس፣ ሰይድና እብኒ ዓባስ እንታይ ኢሎም? في قوله تعالى وتقطعت بهم الأسباب ትብል። እዚ ኣብ ሱረት ኣልበቀራ መበል 166 ዘላ። ረቡና ዓዘ ወጀል እንታይ ኢሉ? إذ تبرأ الذين اتبعوا من الذين اتبعوا። እቶም እቱቢዑ፣ እቶም ሰባት እዚኣቶም ክጠቕሙና እዮም፣ እዚኣቶም እዮም ክጠቕሙና ኢሎም ደድሕሪኦም ዝኸዱ ነበሩ። እሞ ድማኒ ኣብ ተውሒድ ዘይነበሩ፣ ኣብ ሽርክ ዝነበሩ፣ ኣብ ቢድዓ ዝነበሩ፣ እዚኣቶም እቶም ዝኽተልዎም ዝነበሩ፣ ነቶም ዝኽተልዎም ዝነበሩ የተበረኡን፣ ምሳና ኣይኮንኩምን ይብልዎም ማለት እዮም። ኩላ እንሳቶም ናብ ሓዊ ጀሃነም ይኣትዉ፣ እቲኦም ድማ ደድሕሪኦም ናብ ሓዊ ጀሃነም ይኣትዉ። እስኻትኩም እኳ ኢኹም ኣጥፊእኩምና ክብልዎም ከለዉ፣ ንሕና እንታይ ዶ ገዲድና ዶ እቲናኩም ኢና? ንሕና ነጊርናኩም፣ ሕራይ ኢልኩም ተኸቲልኩምና ብልዎም። إذ تبرأ الذين اتبعوا من الذين اتبعوا ورأوا العذاب። እቲ ዓዛብ ድማ ብዓይኖም ሪኦማ። وتقطعت بهم الأسباب። وتقطعت بهم الأسباب እዚኣ قال المودة። እቲ ምእንቲ ረቢ ስለ ዘይኮነ ዝነበረ መሓባ ናቶም፣ ጥቕሚ ናይ ኣዱንያ ስለ ዝኾነ፣ ሕጂ እቲ ጥቕሚ ተቖሪጹ ማለት እዩ። هذه نهاية من عبد غير الله يوم القيامة። የውም ኣልቅያማ ንረቢ ገዲፉ ንኻሊእ ዒባዳ ዝገብር ዝነበረ መጨረሽኡ ከምዚ እዩ ዝኸውን ማለት እዩ። ولذلك ربنا عز وجل እንታይ ኢሉ? ومن الناس من يتخذ من دون الله أندادا يحبونهم كحب الله። እቶም ገለ ሰባት ነቶም ዒባዳ ዝግበረሎም ከምቲ ንረቢ ዝፍተው ከምኡ ይፈትውዎም። እቲ ክኸውን ዝነበሮ ግን ንኹሉ ራሕሪሖም ንረብን ንረሱልን ጥራሕ እዮም ክፈትዉ ነይርዎም። ንረቢ ስብሓነሁ ወተዓላ ክፈትዉ ነይርዎም። እቶም ናይ ብሓቂ መሓበቱላህ ዝነበሮም ግን ሊላህ ኢሎም ድፋተዉ ዝነበሩ፣ ንመንገዲ ረቢ ኢሎም፣ ምእንቲ ረቢ ኢሎም ድፋተዉ ዝነበሩ፣ እዚኣቶም እቲ መሓብኦም ኣብ ኣዱንያ ከምኡ ድማ ኣብ ኣኼራ ድማ ቀጻሊ እዩ ማለት እዩ። ولذلك ربنا عز وجل እንታይ ኢሉ? الأخلاء يومئذ بعضهم لبعض عدو إلا المتقين ኢሉ። እቶም ኣብ ኣዱንያ ድፋተዉ ዝነበሩ የውም ኣልቅያማ ምስ ኮነ ኩላቶም ኣንጻር እዮም ዝኾኑ። ብጀካቶም ፍርሒ ረቢ ዘለዎም፣ ምእንቲ ረቢ ኢሎም ዝፋተዉ፣ ምእንቲ ረቢ ኢሎም ስኒት ዝነበሮም ግን እዚኣቶም إخوانا على سرر متقابلين እዮም ዝኾኑ። ኣብ የውም ኣልቅያማ ፊት ንፊት ኮይኖም፣ ብሓንሳብ ኮይኖም፣ ብሓደ ከምቲ ኣብ ኣዱንያ ምእንቲ ረቢ ኢሎም ዝተፋተዉ፣ ኣብ ኣኼራ ድማ ረብል ዓለሚን ድማ ብሓደ ይእክቦም ማለት እዩ። በል እቲ መሓብኦም እውን ይውስኽ ማለት እዩ። ሊኣኑ በዱንያ ከለዉ መሓባ ነይርዎም፣ ኣብ ኣኼራ ድማ ዝያዳ ረብል ዓለሚን ይውስኸሎም። ونزعنا ما في صدورهم من غل إخوانا على سرر متقابلين። የውም ኣልቅያማ ብዝያዳ እቲ መሓባ ናቶም ይዓብይን ይሰፍሕን ማለት እዩ። ኢዘን እዚ እንታይ የረድኣና ማለት እዩ ኣኽዋን? መሓባ ምፍታው ሓደ ካብቲ ቀንዲ መሰረታት ናይ ዒባዳ እዩ። ዒባዳ ንረቢ ስብሓን ወተዓላ ዒባዳ ክትገብር ከለኻ ብምፍታው ደስ ኢሉካ ክትቅበሎ ኣለካ ማለት እዩ። ሓንሳብ ሓንሳብ ሙምኪን ደስ ኣይብለ፣ ገለ ነገር ይኸብደካ ኸውን፣ ላኪን استجيبوا لله ولرسوله። እቲ ረብን ረሱልን ደኣዘዙኻ ሕራይ ኢልካ ተማእዘዝ። እንዳጸዓርካ፣ ነፍስኻ ወላ እንዳጸልኦ ከሎ ሕራይ ኢልካ እንተ ደኣ ተማእዚዝካ፣ ዳሕራይ ረብል ዓለሚን ድማ ኩሉ ከፍኩሰልካ እዩ። እምበኣር መሓባ ልዕሊ ኩሉ ክትፈትዎ ዘለካ ንረቢ ስብሓንሁ ወተዓላ እዩ፣ ንረሱል ዓለይሂ ሰላቱ ወሰላም እዩ። ከምኡ ድማ ምእንቲ ረብን ምእንቲ ረሱልን ኢልካ ድማ ንኻልኦት ትፈቱ። ኢዘን መሓባ ምፍታው ኣብ ዲንና ኣብ ሸሪዓና ደረጃ ቦታ ኣለዎ ማለት እዩ። ኢዘን እዚ ክንፈቱ እንከለና ክንጸልእ እንከለና ምእንቲ ረቢ ክኸውን ኣለዎ፣ ምእንቲ ኣላህ ስብሓነሁ ወተዓላ፣ ረብል ዓለሚን ድማ መሓብኡ ከውርደልና ማለት እዩ። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.